ኣብ ዞባ ሰሜናዊ ቀይሕ ባሕሪ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሐ 265 ኣብያተ ትምህርቲ ተኸፊተን ኣገልግሎት ይህባ እኳ እንተለዋ ዝርግሐ ኣብያተ ትምህርቲ ምስ ብዝሒ ተገልገልቲ ብምንጻር ገና ኣብቲ ዝድለ ደረጃ ስለ ዘይበጽሐ ብዝበለጸ ክስራሓሉ ከም ዝግባእ ጨንፈር ሚኒስትሪ ትምህርቲ ዞባ ብ23-24 ሰነ ኣብ ዝካየደ ኣኼባ መዘኻኸሪ ቀሪቡ ኣብቲ ሓለፍቲ ክፍልታት ኣብ ማሕደርቲ ንኡሳን ዞባታት ከምኡውን ሓለፍቲ ጨናፍር ሚኒስትሪ ትምህርቲ ኣብ ንኡሳን ዞባታት ዝተረኸብሉ ገምጋም ኣብ ዓመተ ትምህርቲ 2013-14 ልዕሊ 52,000 ተምሃሮ ከም ተመዝገቡ 7 ሚእታዊት ካብኦም ብዝተፈላለየ ምክንያት ከም ዘቋርጹ ካብቶም ትምህርቶም ዝተኸታተሉ ድማ 81 ሚእታዊት ናብ ዝቕጽል ደረጃ ከም ዝሓለፉ ዘቕረበ ጸብጻባ ነጺሩ ብዘይካዚ መስርሕ ምምሃርን ምስትምሃርን ንምድንፋዕ ኣብ ንኡስ ዞባታት ኣዶብሓ ገልዓሎ ጊንዳዕን ቁሮራን ትሽዓተ ሰበኽ ሳግማዊ ናይ መባእታ ኣብያተ ትምህርቲ ከም ተኸፍታ ኣብ ንኡስ ዞባ ናቕፋ ድማ ሓንቲ መባእታ ቤት ትምህርቲ ናብ ማእከላይ ደረጃ ከም ዝዓበየት በሪሁ ብዝተፈላለየ ምክንያት ዕድል ትምህርቲ ንዝሓለፎም ቆልዑ ንምምሃር ድማ ኣብ ንኡሳን ዞባታት ሽዕብ ጊንዳዕን ፎሮን 14 ነቁጣታት ብምኽፋት ንመዛንኦም ከም ዘርክቡ ይግበር ከም ዘሎ ወፍሪ ምጥፋእ መሃይምነት ንምዕዋድ ድማ ሎም ዓመት 36 ነቁጣታት ከም ተኸፍታን ደቂ ኣንስትዮ ዝያዳ ተጠቀምቲ ናይቲ መደብ ምዃነንን እቲ ዘቕረበ ጸብጻባ ነጺሩ ተሳታፍነት ደቂ ኣንስትዮ ብሓፈሻ በብዓመቱ ዕብየት የርኢ ከም ዘሎ ዘመልከተ እቲ ገምጋም ኣብ ንኡስ ዞባ ኣፍዓበት 12 ክፍሊ ዝበጽሐ 23 ደቂ ኣንስትዮ ኣብ ሃገራዊ መልቀቂ ፈተና ከም ተሳተፋ ኣብ ዝሓለፈ ዓመት ሃገራዊ መልቀቂ ፈተና ካብ ተሳተፋ 17 ደቂ ኣንስትዮ ድማ ኣብ ሞያ መምህርና ተዋፊረን ይነጥፋ ከም ዘለዋ እዚ ከዓ ነተን ካልኦት ጽቡቕ ኣብነታት ተዓባብዕን ኮይኑ ከም ዘሎ ተሓቢሩ ሓላፊ ጨንፈር ሚኒስትሪ ትምህርቲ ኣብቲ ዞባ መምህር ረሺድ መሐመድ ዑስማን ዘይምጥርናፍ ዓድታት ምቁራዝ ተምሃሮ ሕፅረት መጓዓዝያን ትሑት ንቕሓት ሕብረተሰብ ኣብ ትምህርትን ካብቶም ቀንዲ ጸገማት ምንባሮም ጠቒሱ ኮሚቴ ወለዲ ኣብ ምምሕያሽ መነባብሮ መምህራን ምጽጋን ህንጻታትን ካልእን ዝንዘርኣይዎ ተሳትፎ ምስጋኑ ኣቕሪቡ ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ተስፋይ ተኽለ ኣብ ዘስምዖ ቃል ኣብቲ ዞባ ኣገልግሎት ትምህርቲ ክሳብ ርሑቕ ገጠራት ንምዝርጋሕን ነቲ ዝጸንሐ ንምሕያልን ብተሳትፎ ምምሕዳራትን መሻርክቲ ኣካላትን ክግበር ጸንሐ ወፍሪ ዝያዳ ክብክብልን ወለዲ ደቆም ኣብ ማኣዲ ትምህርቲ ንኽሳተፉ ከተባብዑን ክድግፉን ተላብዩ ኣብ ዞባ ሰሜናዊ ቀይሕ ባሕሪ 42 ናይ ቅድመ ትምህርቲ 152 ናይ መባእታ 58 ናይ ማእከላይ 13 ድማ ናይ ካልኣይ ደረጃ ኣብያተ ትምህርቲ ተዋዲደን ኣገልግሎት ክህባ ከም ዝሓግያ ጸብጻብቲ ዞባ የነጽር